كاب إيرتريان ميديا نيتورك نزعلت استدالو زينا نهو فلما أرستاتو أب زوبا قاش باركا اختقبر تصنح نتفتات مكل خالح مع معصور كدفع اللوم متحساسة بقريبو أب نوس زوبا دباروا ما يكعوتات نايم فواسن ماين حمدن نايم عقابن وفراتاتي سلاسلال يونيفرسيتي متو أب مكل خال لبدا كورونا فيروس توعل سانيتايزر كفر جميرو أب كل الأمحرة حمام عصو عصفح فيحو تباهيلو أب مسمر جبوت السرح مرحت مكاين بهزبي تقليل نايبلو فرنسا مرحت جنفر شبرا وحيلة القاعدة أب سمين أفريقيا كم قتلت أفريقيا أمريكان عريتوا قتاتل أفريقاوي أمريكاوي جورج فلويد زقاوم سلفي أب استفرالي قزاتات أمريكا يقتصلالو زرزرات يقتصل أب استفرالي كبابيتات زوبا قاش باركا خطقبرو صنحو نتفتات مكل خال حمام عصو بزرع على خدفع اللوم متحساسة بقريبهم حلافي مكل خال حمام عصو أب زوبا قاش باركا أتو إبراهيم يعقوب أبنو زوبا قولج أب استخايد ركب أب زم حلال فمرختي أقدمهم بب مدرخو صلاست سلاسلو أب مبرخ نقحتن مكل خال زدهابو نتفتات تريوت حمام النان قولي كم زمت تقيسو أب زناي مكل خال بدا كورونا فيروس اوان ونتقوني كي تكبرو صنح مدبات مكل خال حمام عصو كم قدمهم كقصلو كم زقبا قليسوهم أب جنفر منيسر تعنا زوبا قاش باركا حلافيا هادو حبريتان قوسقواسن أطو سليمان حقوس بوغانو قون توم لبدا كورونا فيروس نمكل خال زي تكبرو زلو مدبات كرامات قدمي مئتاو نحمام عصو زقاددو تريوتات نموقاد سب مويات عنان من محداراتن بزل على خدفولو كم زقبا أبريهم حمام عصو سدرابيتاتن كوماتن بزوس دو تبقصون زي خطلو ناي مكل خال ميلاتاتن كم زوقاد زقالته عم حضرنو صبا قولج أتو ديسي الزر ميكايل حبرتسب مس ممرحيتات مكل خال كورونا فيروس بزي قاچو قزون كبابيون كتصري تانتو زراب حالو بوتاتات كوقدن نامسيا بقبو خطقمن أزخاخيرهم نبرتي عسران شوعتن عدتات نوس زباد باروان أبتي كباب زركبو أبالات حيلتات مكل خالن ماي كعوتات نايم فواسن ماين حمدن نايم عقاب وفراتات يسلاسل الله تا ماي كعوتات ديقا مسلام زعمم زلو سراح مريت بمرقانة الديقا كاب دبت مكل خال تعلم مخانو كيلا نمعات مسنابت نوس زبان جنر آدم عبد الواسع قليتهم بتخلاي سومن حيزو زلو وفراتات زاقيت 100 هكتار شفن كترتات كلتا شح مترو زالاتاتن حانت راهيان كم تسرحن كم تسقنن انجنر آدم بتوساخ قليتهم نبرتي أب زهبو ريتو زا سلاسلو زلو عمام أب معقاب ماين حمدن زلو الربحة بقبو تغنزيبهم بلعو الفنان يسرحو كم زلو بمتكاس نزبالة صوصيت ناي ماشنرن قابيون دقف كقبر اللهم تلابيهم ناب زيناتات وصاي كنسقر أب إثيوبيا زركب يونيفرسيتي متو أب مكل خال بدا كورونا فيروس وعل فساسي نصنا مال سانيتايزر كفري كمز جمره بريزيدنت نايتي يونيفرسيتي قاليصو تي سانيتايزر على ما ودبت عنا زحتو رقحيتات زماله خوينو زاقيت شدش تشح تراموز فريو كم زلو تقاليصوم عم مسرح نايتي سانيتايزر توافيروم زلو ممهران كفلي سنقمم نايتي يونيفرسيتي خوينوم كساب 25 شح تراموز سانيتايزر نمفراي مدب كم زلوهم يوم زقالصوم أبزناي كورونا فيروس وان يونيفرسيتات إثيوبيا أب مرمرن مفراي مشفن قص مالت ماسكن سانيتايزرن زعمسلو مسارحيتات حكمنان تتصميدن مهلاون يفلات تعناوي أقالبو علم أب لبدا كورونا فيروس أبزت كورلو أبزوان أب إثيوبيا حمام عصو الناس فحفحي خيد مهلاو منيستر تعنا تهجر قليصوهم أب إثيوبيا كورحي قنبوت جميرو حمام عصو كسفحفح مخانو على ما ودبت عنا دحر محبارو أبزوان 8 شح سبات بحمام عصو تتقيعم مهلاهم تقليصوهم أبزوان أقلقلوت عنا هقرات قبل بنا كورونا فيروس أتوكيرو يسرح بمهلاو حمام عصو كسفحفح عدل كم زرخ بأي زنقال
ኣብ ክልል ኣምሓራ ጥራይ ኣስታት 20,000 ሰባት ብዓሶ ከም ተጠቕዑ ዝሕብር ጸብጻብ ከም ተቐበለ ሚኒስትሪ ጥዕና ኢትዮጵያ ኣፍሊጦም። ኣብ ዝሓለፈ 2 ኣዋርሕ ከዓ 10 ኢትዮጵያውያን ብዓሶ ከም ዝሞቱ ተፈሊጦም። 300 ካብ ህዝቢ ኢትዮጵያ ኣብ ዓሳው ከባቢ ከም ዝነብር እዩ ዝግለጽ። ኣብ መስመር ጅቡቲ ዝሰርሑ ኢትዮጵያውያን መራሕቲ ዓበይቲ ናይ ጽዕነት መካይን ብሰንኪ ለበዳ ኮሮና ቫይረስ ህዝቢ ገሊሉና ክብሉ ተዛሪቦም። ንሳቶም ንወኪል ኣገልግሎት ዜና ኢትዮጵያ ኢዚኣ ኣብ ዝሃብዎ ሓበሬታ ተቐማጦ ናይታ ምስ ጅቡቲ ትዳወብ ሓውሲ ከተማ ደወልየ ካብ ኮሮና ብምፍራሕ ኣብያተ ምግቢ ከይተረፉ ከእንግድዎም ፈቃደኛታት ከም ዘይኮኑ ገሊጾም። እቶም መራሕቲ መካይን ኣብዚ ፈታኒ ናይ ኮሮና እዋን ንሃገርን ህዝብን ዝገብርዎ ዘለው ኣበርክቶ ቀሊል ከም ዘይኮነ ብምምልካት ሽግሮም ንምፍታሕ ዝምልከቶም ወገናት ክጽዕሩ ሓቲቶም። ኢትዮጵያ ኣብዚ እዋን ካብ ደገ ተምጾ ናይ ደረቕን ፈሳስን ጽዕነት እቲ ዝበዝሐ ብወደብ ጅቡቲ ከም ዝኣቱ ዝፍለጥ እዩ። ኣብ ሶማልያ ከተማ መቃድሾ ብዝተፈጸመ ናይ ቦምብ መጥቃዕቲ 3 ሰላማውያን ሰባት ክሞቱን ከለው ካልኦት 17 ድማ ቆሲሎም። እቲ ኣብ መኪና ተጻዊዱ ብዝነተወገ ቦምብ ዝተፈጸመ መጥቃዕቲ ኣብ ኣፍ ደገ ናይ ሓደ ሆቴል ተኻይዱ። ድሕሪ እቲ መጥቃዕቲ ኣብቲ ከባቢ ተኽሲ ከም ዝተሰምዐ ናይ ዓይኒ መስኻኽር ገሊጾም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ ሽበራዊ ጉጅለ ኣልሸባብ ክኸውን ከም ዝኽእል ግን ተገሚቱ ኣሎ። እዚ መጥቃዕቲ ኩነታት ጸጥታ ሶማል ተመሓይሹ ኣብ ዘለወሉ እዋን እዩ ዝፍጸም ዘሎ። መንግስታት ዜጋታቶም ህዝቢ ኣብ ዝበዝሓሎም ከም ዕዳጋ ዝኣመሰሉ ከባቢታት መሸፈኒ ገጽ ማለት ማስክ ንኽጥቀሙ ከተባብዑ ከም ዝግባእ ዓለማዊ ውድብ ጥዕና ጸዊዑ። እቲ ውድብ ነፃ ውዒት ዘቕርብ ዘሎ ኣብ ሃገራት ኤውሮጳ ምስ ምንካይ ሞትን መልከፍትን ኮሮና ቫይረስ ኣብተን ሃገራት ተኣውጁ ዝነበረ ናይ ምንቅስቓስ እገዳ ክፋኸስ ኣብ ጀመረሉ እዋን እዩ። ዓለማዊ ውድብ ጥዕና ለበዳ ኮሮና ቫይረስ ገና ምሉእ ብምሉእ ስለ ዘይጠፍአ ማሕበራዊ ርሕቀትን ኢድ ምሕጻብን ኣብ ቦትኡ ኮይኑ ህዝቢ ብፍላይ ህዝባዊ መጓዓዝያ ብዝጥቀመሉ እዋን መሸፈኒ ገጽ ማለት ማስክ ምጥቃም ክዝንግዕ ከም ዘይብላ ተሓሳሲቦም። እዚ ከም ዝኣመሰለ ጥንቃቐታት ድማ ኣብ ምክልኻል ምስፍሕፋሕ ኮሮና ቫይረስ ኣበርክቶ ከም ዘለዎ እቲ ውድብ ብተወሳኺ የገንዘብ። ሚኒስትሪ ምክልኻል ፈረንሳ ብዘውፅኦ መግለጺ እቲ ብዓብዱል ማሊክ ድሮቅደል ዝተባህለ ላዕለዋይ ኣዛዚ ኣብ ማሊ ተዋፊሩ ብዝርከብ ሰራዊት ፈረንሳ ከም ዝተቐትለ ገሊጾም። በቲ ስርሒት ካልኦት ሓያሎ ሽበራውያን ከም እተቐትሉ ዘነጸረ ሚኒስትሪ ምክልኻል ፈረንሳ እቲ ስርሒት ምስ ሰራዊት ማልን ካልኦት ናይ ጸጥታ መሻርክትን ብምትሕብባር ከም እተፈጸመ ገሊጾም። ዛጊት ነዚ ብፈረንሳ ዝተዋህበ መግለጺ ብዝምልከት ኣልቃዒዳ ዘውፅኦ መግለጺ የልቦም። አልቃዒዳን ዳዕሽን ዝርከብዎም ሽበራውያን ሓይልታት ኣብ ዞባ ሳሕል ብዘካየድዎ ተኸታታሊ መጥቃዕትታት እቲ ዞባ ሰላሙ ተዘሪጉ ኣደዳ ምትእትታው ግዳማውያን ሓይልታት ኮይኑ ከም ዘሎ ዘነጽሩ ጸብጻባት ሃገራት ዞባ ዝኾና ማሊ፣ ኒጀር፣ ጫድ፣ ቡርኪና ፋሶን ማውሪቴንያን ሓበራዊ ወታደራዊ ወፍሪ ኣበጊሰን እኳ እንተለዋ ዛጊት ግን ዝጥቀስ ዓወት ክጎናጸፋ ከም ዘይከኣለ እዩ ዝግለጽ። ምንቅስቓስ ሽበራውያን ሓይልታት ቀንዲ ጠንቂ ናይቲ ኣብ ዞባ ሳሕል ብሓፈሻ ኣብ ማሊ ድማ ብፍላይ ተላዒሉ ዘሎ ዓሌታዊ ፍልልይ ዝጠንቁ መጥቃዕትታትን ምምዝባል ኣሽሓት በርጌስን ምዃኑ ይግለጽ። ኣብ ኣሜሪካ ንዓሌታዊ ኣቃታትላ ኣፍሪቃዊ ኣሜሪካዊ ጆርጅ ፍሎይድ ዝቃወም ሰልፊ ኣብ ዝተፈላለያ ግዝኣታት ኣሜሪካ ይቕጽል ኣሎ። ሰልፈኛታት ህይወት ጸለምቲ የገድስ እዩ ዝብል ጭርሖ ብምልዓል ኣብ ዝንቀሳቐሰሉ እዋን ከዓግትዎም ምስ ዝፈተኑ ኣባላት ፖሊስን ሰራዊትን ከም ተጋጨው ተገሊጹ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ሰልፈኛታት ኣብያተ ንግድን ትካላትን ክዕንዉ ከም ዘይግባእ ብምግላጽ ኣብ ማሕደርቲ ከተማታት ኣሜሪካ ምስ ኣባላት ጸጥታ ብምትሕብባር ነቲ ቅልውላው ኣብ ምቁጽጻር ክእትዎ ይግባእ ኢሉ እንተኾነ እዚ ኣባህላ እዚ ብብዙሓት ኣሜሪካውያን ፖለቲከኛታት ተቐባልነት ከም ዘይረኸበ እዩ ዝግለጽ። ቅድሚ ምምሕዳር ትራምፕ ኣብ ዋይት ሃውስ ብዝተፈላለየ ሓላፍነት ሰርሑ ከም ጆን ኬሊን ማትያስን ዝኣመሰሉ ኣባላት ሚኒስትሪ ምክልኻል ዝነበሩ ፖለቲከኛታት ትራምፕ ሰራዊት ኣንጻር ህዝቢ ክገጥም ምእዛዙ ንቅዋምን ፕሬዚደንታዊ መሓላ ኣሜሪካን ይጥሒሱ ክብሉ ወቒሶም። ፕሬዚደንት ትራምፕ ግን ብዛዕባ እዚ ዝሃቦ መልሲ የልቦም። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ ፍርያት ንምንካይ ዝተበጽሐ ስምምዕ ክናዋሕ ተረዳድየን። እተን ሃገራት ምንካይ ፍርያት ነዳዲ ክሳብ መወዳእታ ዝመጽእ ወርሒ ሓምለ ክናዋሕ ብ6 ሰነ ከም ተሰማምዓ እዩ ዝግለጽ ዘሎ። ብመሰረት ስምምዕ ኣባል ሃገራት ኦፔክ ከምኡውን ሩስያ ፍርያት ነዳዲ መዓልታዊ ብ9.7 ሚልዮን በርሚል ከጉድላ እየን። እቲ
እተኣሃዝ ኣቐዲሙ ኣብ ፍርያት ነዳዲ ካብ ዝተወስደ ናይ ምንካይ ስጉምቲ እቲ ዝዓበየ ምዃኑ ጸብጻባት ይጠቕሶ ትስምምዕ ብሰንኪ ለበዳ ኮሮና ቫይረስ አንቆልቂሉ ንዘሎ ዋጋ ነዳዲ ናብ ንቡር ንምምላስ እወንታዊ ተራ ከም ዝህልዎ ይእመት ዋጋ ነዳዲ ኣብ ዝሓለፈ ቀረባ ኣዋርሕ ናብ ዝተሓተ ደረጃኡ ከም ዝወረደን ኣብ ልዕሊ ኣፍረይቲ ሃገራት ቁጠባዊ ጸቕጢ ከም ዝፈጠረን ይፍለጥ ናይ መወዳእታ ዜና መጠን ናይ ወፃኢ ንግዲ ቻይና ውሽጢ 5 ኣዋርሕ ናይ 2020 ምስ ተመሳሳሊ ኣዋርሕ ናይ 2019 ክነጻጸር እንከሎ ብኣስታት 5 ሚእታዊት ከም ዘንቆልቆለ ተገሊጹ መሰረት ስታቲስቲካዊ ጸብጻባት ሃገር መጠን ሰደድ ብ4.7 ሚእታዊት መጠን እታው ከዓ ብ5.2 ሚእታዊት ከም ዝነከየ ተፈሊጡ ኣሎ ለበዳ ኮሮና ቫይረስን ንምግትኡ ዝተኣታተወ እገዳታትን ቀንዲ ጠንቂ ናይቲ ንግዳዊ ምንቁልቋል ምዃኑ ኣብቲ ጸብጻብ ተጠቒሱ ኣሎ ዓመታዊ ብገምጋም ብ6.5 ሚእታዊት ክዓቢ ዝጸንሐ ቁጠባ ቻይና ኣብዚ ዓመት እዚ ብሰንኪ ኮሮና ቫይረስ ናብ ኣስታት 6 ሚእታዊት ክወርድ ከም ዝኽእል ክኢላታት ይእመቶ ለበዳ ኮሮና ቫይረስ ኣብ ዓለም ድሕሪ ካልኣይ ውግእ ዓለም ተራእዩ ዘይፈልጥ ቁጠባዊ ዘሕታለ ከስዕብ ከም ዝኽእል እዩ ዝሕበር ዘሎ እዚ ኤርትራያን ሚድያ ኔትወርክ እዩ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርስታቱ ክደግመልኩም ኣብ ዞባ ጋሽ ባርካ ክትግበሩ ዝጸንሑ ንጥፈታት ምክልኻል ሕማም ዓሶ ክድፍኣሎም መተሓሳሰበ ቀሪቡ ኣብ ንኡስ ዞባ ድባርዋ ማይ ኩዕታት ናይ ምፍዋስን ማይን ሓመድን ናይ ምዕቃብን ወፈራታት ይሰላሰላ ኣሎ ዩኒቨርሲቲ መቱ ኣብ ምክልኻል ለበዳ ኮሮና ቫይረስ ትውዕል ሳኒታይዘር ከፍሪ ጀሚሩ ኣብ ክልል ኣምሓራ ሕማም ዓሶ ኣስፋሕፊሑ ተባሂሉ ኣብ መስመር ጅቡቲ ዝሰርሑ መራሕቲ መካይን ብህዝቢ ተገሊልና ይብሎ ፈረንሳ መራሕቲ ጨንፈር ሽበራዊ ሓይል አልቃዒዳ ኣብ ሰሜን ኣፍሪካ ከም ዝቐተለት ኣፍሊጣ ኣሜሪካን ዓሌታዊ ኣቃታትል ኣፍሪካዊ ኣሜሪካዊ ጆርጅ ፍሎይድ ዝቃወም ሰልፊ ኣብ ዝተፈላለየ ግዛታት ኣሜሪካ ይቕጽል ኣሎ